ሰላም ከመይ ትውሉ ክቡራት ተኸታተልቲ ንሎም ዕለተ ሰሉስ 21 ግንቦት 2024 ሒዝናዮም ዝመፀና ዜናታት ነባኹም ንቕርበሉ ሰዓት ኣኺልሎም ናይ ወትሮ ተኸታተልቲ ንምዃን ሰብስክራይብ ክትገብሩ እና ቻናልና ቤተሰብ ክትኮኑ እንዳተላበኹም ክሳብ ፍጻመ መደብና ክትከታተሉና ብኽብሪ እንዳዓደምኩ ናብ ቀንዲ ነጥብታቱም እንኮ ተወላዲ ትግራይ ዝኾነ ኣባል ብልጽግና ብተኣማንነት ከገልግል ዝጸንሐ ኣብርሃም በላይ ምኽንያት መባረሪኡ ተገሊጹ። ኣባይ ብሪጣንያ ብመንገዲ ንጉስ እቲ ሃገር ምስ ኤርትራ ዘለዋ ዝምድና ከተዕቢ ከም እትደሊ መልእኽቲ ናብ ፕሬዚደንት ሃገር ኤርትራ ኢሳያስ አፈወርቂ ልኢኻም። ቀዳማይ ሚኒስትር እስራኤል ናታንያሁ ብኣህጉራዊ ዓቃብ ሕጊ ዝወፀ ናይ ምእሳር ትእዛዝ ብትሪ ኾኒንዎ ዝብሉን ካልእን ዜናታት ሒዝናልኩም መፂና ኣለና። ሰናይ ምክትታል። ቀዳማይ ሚኒስትር ኢትዮጵያ አብይ አሕመድ ነቲ እንኮን ስማውን አባል ብልጽግና ኮይኑ ብተኣማንነት ከገልግሎ ዝጸንሐ ትግራዋይ ኣብርሃም በላይ ካብ ስልጣኑ ከም ዘባረሮን ተወለድትን ሰበ ስልጣንን ማዕከናት ዜና ትግራይ ኣብ ልዕሊ አብይ አሕመድ ልዑል ናይ ጽልእን ሕርቃንን ዝመልኦ ዘመተ ክገብርኩም ዝጀመሩ ጸብጻባት ሓቢሮም። እቲ ኣብ መንጎ ትግራይን ብልጽግና ዝተወልዐ ኩናት ብአብይ ዝነበሮ ኣዝዩ ልዑል ኣገዳስነትን ኣድላይነት ሰበ ስልጣን ኣብ ኩናት ትግራይ መራሕን ኣዛዝን ድሮናት ከም ዝነበረ ዝፍለጥ ኮይኑ ኣብዚ ግዜ ኤክስፓየር ዴት ወይ ግዚኡ ሓሊፍ ወይ ኢሉ ካብ ሕጂ ኣድላይነት የብሉን ኢሉ ዶክተር አብይ ከም ዝቀየሩ ካብ ዝወፅእ ዘሎ ምንጭታት ትስማዓሎም። እቲ ትግራዋይ ዝኾነ ሚኒስተር ምክልኻል ኢትዮጵያ ዶክተር ኣብርሃም በላይ ሚኒስተር ቆላን መስኖን ኮይኑ ተቀይሩ ክንዲ ኣብርሃም በላይ ወይዘሮ ዓሻ መሐመድ ተቀይራላ። ወይዘሮ ዓሻ መሐመድ ኣብቲ ኣፍ ደገ ባሕሪ ትብል ሓጻር ኮሜድያዊት ፊልም ሰልፊ ብልጽግና ኣብ ገምገም ቃላይ ተሳኢላ ኣበርኩታ ዓዚዛ ምንባራ ዝዝከር ኮይኑ ኣብ ወርሒ ጥቅምቲ 2018 ቀዳማይ ሚኒስትር አብይ ዝተመዘዘት ፈላመይቲ ጓል ኣንስተይቲ ሚኒስትር ምክልኻል ኮይኖም ነቲ ስልጣን ንቑሩብ ልዕሊ ሓደ ዓመትን ፈረቓን ሒዛቶም ዝነበረትን ኣብ ካቢነ ሚኒስትራት ቀዳማይ ሚኒስትር አብይ እንኮ ተወላዲ ትግራዋይ ዝኾነ ኣብርሃም በላይ ኣብ መንጎ ግንቦትን ሰነን 2021 ዓመተ ምህረት ብድሕሪኡ ናይ ሚኒስትር ምክልኻል ኮይኑ ተመዚዙ ክሳብ ሎሚ ከገልግል ዝጸኒሑ። ኣብ መወዳእታ እቶም ምንጭታት አብይ አሕመድ ጉዳይ ትግራይ ዝገሃጽ ገይጹም ዓጽሚ ዘትረፈዩ ዝመስል ስለዝኾነ ዶክተር ኣብርሃም በላይ ናብ ሕርሻታት ቆላ ርሒቁ ክብሉ ተጋሩም ኣብ ልዕሊ አብይ ዝጸንሖም እምነት መሊሱ ከም ዝሻሕከረን ገሊጾም ኣለዉ። እዚ ከምዚ ኢሉ እንከሎ ድሕሪ ስምምዕ ምቁራት ተጻብኦታት ኣብ መንጎ መንግስቲ ኢትዮጵያን ሓይልታት ተጋሩን ኢትዮጵያ ናይ ግህሰት ሰብኣዊ መሰላት ግጭትን ታሪክ ኢትዮጵያ ንምግጣም ሓቀኛ መሰጋገሪ መስርሕ ፍትሒ ክካየድ ተስፋታት ከም ዘይተቐልቀለን ቅንዕና ዘለዎ ፖለቲካዊ ድሌትን ንምፍታሕ ድልውነትን ከም ዘየለን ኢትዮጵያ እትኽተሎ መሰጋገሪ ፖሊሲ ፍትሕን ሰላምን ዲሞክራስን ክረክብ ተኽእሎ ከም ዘየለን ኣብ ኩሉ መዳያት ገበናዊ ክሲ ምድላይ ሓቂ ካሕሳ የቕሬታም ዕርቅን ዝኽርን ምክልኻልን ኣገባባትን ካብ ዓለም ለኻዊ መዳርክቲ ኣካላትን ርኡይ ተሳትፎ ዘለዎ ሓቀኛ መሰጋገሪ ፍትሒ ክህሉን ንተጋሩ ማዕረቶም ካልኦት ብሄረሰባት ኢትዮጵያውያን ክስርዑን ጠርዓኖም የቕርብለዎም። መራሕቲ ሃገራት መንግስቲ ካብ ማላዊ ፍልስጤምን ዓባይ ብሪጣንያን ብምኽንያት መበል 33 በዓል ናጽነትን ህዝብን መንግስትን ኤርትራ እንኳ ሓጎሰኩም ኢሎም። ፕሬዚደንት ላዛሩስ ማካሪቲ ቻኩዌራ ናይ ማላዊ፣ ፕሬዚደንት መሐሙድ ዓባስ ናይ ፍልስጤም፣ ንጉስ ዓባይ ብሪጣንያ ቻርለስ እውን ንፕሬዚደንት ኢሳያስ አፈወርቂ ጽቡቕ ጥዕና ከምኡውን ንህዝቢ ኤርትራ ሰላምን ረህዋን ክረክብ ሰናይ ትምኒቶም ገሊጾም። ኣብ ሓድሕዳዊ ረብሓ ዝተመስረተ ክልተኣዊ ርክብ ምስ ኤርትራን ምዕባይ ሃገራትን ዘለዎን ህንጡይነት እውን ኣመሓላሊፎም። ምስ ኤርትራ ዛጊ ዝምስገን ዲፕሎማስያዊ ምትእስሳር ዘይብላ ናብ ኣርባዕታት ኩለን ብምግዛእ ተታሒዘን ዝነበረ ሃገራት ኣፍሪቃ ናጽነተን ክእውጃን ከለዋ ብጀካ ንኤርትራ ንስትራቴጂካዊ ረብሓና ኣይተገልግልና ብምባል ምስ ኢትዮጵያ ከም ዝጸንበረታን እትግለጽ ዓባይ ብሪጣንያ ብመንገዲ ንጉስ እቲ ሃገር ዝሰደደቶ መልእኽቲ እቲ ኤርትራ ኣብ ኣህጉራዊ ጉዕዞ ተመዝግቦ ዘሎ ዓወታት መርኣያ ከም ዝኾነ ንኣስታ 20 ዓመት ተበቲኹ ዝጸንሐ ዝምድና ሃገራት ምዕራብን ኤርትራን ናብ ንቡር ክምለስ ብመንገዲ ፕሬዚደንት ኢሳያስ አፈወርቂ ዝሳለጥ ከም ዘሎን ድሮ ኣብ ብርክት ዝበሉ ኣገደስን ርክባትን ይሳተፍ ከም ዘሎ ይፍለጥ። ከምኡውን ፕሬዚደንት ኢሳያስ አፈወርቂ ኣብ ምብራኻዊ ኣውራጃ ኣዘርባይጃን ኣብ ከባቢ ጆልፋ ዘጋጠመ ዝሕዝን ሓደጋ ሄሊኮፕተር ስዒቡ ግዝያዊ ፕሬዚደንት እስላማዊት ሪፐብሊክ ኢራን መሐመድ መኽበር ዓሚቕ ሓዘኑ ገሊጹ። እቲ ሓደጋ ህይወት ኢብራሂም ራይሲ ፕሬዚደንት እስላማዊት ሪፐብሊክ ኢራን፣ ሑሴን አሚር ዓብደላህያን ሚኒስትር ጉዳያት ወፃኢን ካልኦት ላዕለዎት ሰበስልጣን ከም ዝቐተለን ይፍለጥ። ፕሬዚደንት ኢሳያስ አፈወርቂ ብሽም መንግስትን ህዝብን ኤርትራ ከምኡውን ብሽም ንኣቶ መሐመድ መኽበር መንግስትን ህዝብን እስላማዊት ሪፐብሊክ ኢራን ከምኡውን ስድራ ቤት መዋቲ ልባዊ ድንጋጹ ገሊጹ።
قدامي ሚኒስተር እስራኤል ቤንያሚን ኔታንያሁ ካብ ኣኽባሪ ሕጊ ዓለም ለኻዊ ቤት ፍርዲ ገበን ንምእሳሮም ንዝቐረበ ሕቶ ብትሪ ኮኒኑ ዋና ኣኽባሪ ሕጊ ዓለም ለኻዊ ቤት ፍርዲ ገበን ኣብ ልዕሊ ቀዳማይ ሚኒስተር እስራኤል ቤንያሚን ኔታንያሁን ኣብ ጋዛ ዝርከብ መራሒ ሓማስ የሕያ ሲንዋር ናይ ማእሰርቲ ትእዛዝ ክወፅእ ምሕታቱ ተኸቲሉ እዩ ቀዳማይ ሚኒስተር ነዚ መግለፂ ሂቡ ኣኽባሪ ሕጊ ካሪም ካሃን ክልቲኦም ሰባት ብውሕዱ ካብ 7 ጥቅምቲ 2023 ጀሚሮም ብገበናት ኩናትን ገበናት ኣንጻር ሰብኣውነትን ገበናዊ ሓላፍነት ከም እተሰከሙ ዝእምን ርትዓዊ ምክንያት ከም ዘሎ ብምግላጽ ትእዛዝ ማእሰር ተሓቲቱም ቤንያሚን ኔታንያሁ ኣብ መግለጺኡ ነታ ዲሞክራሲያዊት ኢሉ ዝገለጸ እስራኤል ምስቶም ሰባት ብጅምላ ዝቐተለ ማዕረ ምርኣያ ከም ዘቆጥዖ ኣብርሂም ፕሬዚደንት ጆ ባይደን እውን ሓሳብ ቀዳማይ ሚኒስተር ቤንያሚን ኔታንያሁ ብምድጋፍ ሓማስን እስራኤል ብማዕረ ክሪኡ ከም ዘይግባእ ገሊጹ ኣኽባሪ ሕጊ ዓለም ለኻዊ ቤት ፍርዲ ገበን ካሪም ካሃን መራሒ ሓማስ የሕያ ሲንዋር እውን ብገበን ኩናት ክሕተት ከም ዘለዎ ይገሊጹ ዘሎም ዕጡቓት ሓማስ ኣብ ጥቅምቲ 2023 ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍናው 1200 ሰባት ብምቕታል 252 ሰባት ጅሆ ሒዞም ድሕሪ ምኻዶም እዩ ዝናይ ሕጂ ኩናት ክውላዕ ክኢሉ እስራኤል ንሕነ ምፍዳይነቶም ጅሆ ዝተተሓዙ ነፃን ምውፃእን ኩናት ኣብ ዝኸፈተትሉ ክሳብ ሕጂ 35500 ፍልስጥኤማውያን ከም ዝቐተሉ ብሓማስ ዘመሓደር ሚኒስትሪ ጥዕና ይሕብር ኣኽባሪ ሕጊ ዓለም ለኻዊ ቤት ፍርዲ ገበን ካሪም ካሃን ቤጀካ ቤንያሚን ኔታንያሁን መራሒ ሓማስ የሕያ ሲንዋርን ሚኒስተር ምክልኻል እስራኤል ዮቭ ጋላንት ፖለቲካዊ መራሒ ሓማስ እስማዒል ሃናንያን ወተሃደራዊ መራሒ ሓማስ መሐመድ ደይፉ እውን ናይ ማእሰርቲ ትእዛዝ ክወፅኦም ሓቲትሎም እቲ ኣኽባሪ ሕጊ ቀዳማይ ሚኒስተር ቤንያሚን ኔታንያሁ ሚኒስተር ምክልኻል እስራኤልን ጥሜት ከም መሳርሒ ኩናት ብምጥቃም ብቕትለት ዕሙር ሰባት ዝነበሮ መጥቃዕቲ ንኽፍጽም ትእዛዝ ብምሃብን ብፅንተት ሰባትን ዝርከብዎም ገበናት ጥርጡራት ከም ዝኾኑን ክሕተቱ ከም ዘለዎም ዝገልጽ ንእስራኤል ነዊሕ ዓመታት ዝመርሐ ቤንያሚን ኔታንያሁ ነቲ ብዓለም ለኻዊ ቤት ፍርዲ ገበን ዝወፀ ትእዛዝ ማእሰርቲ ብትሪ ብምኹናን ዕሽነት ዝተሓወሰው ናይ ሓሶት ትእዛዝ ብምባል ገሊፅዎም እቲ ቀዳማይ ሚኒስተር ወሲኹ ኣኽባር ሕጊ ዓለም ለኻዊ ቤት ፍርዲ ገበን ብዘይንሕስያ ኣብ ልዕሊ እቲ ኣብ መላእ ዓለም ዝነድድ ዘሎ ሓዊ ፀረ ሴማውነት ቤንዚን እዩ ዝኹዑ ዘሎ ክብል እውን ኮኒኑ ሚኒስተር ጉዳያት ወፃኢ እስራኤል ካትስ ብወገኑ ኣኽባሪ ሕጊ ዓለም ለኻዊ ቤት ፍርዲ ገበን ካሪም ካሃን ዘውፅኦ መግለፂ ነቶም ጉዳያት መጥቃዕቲ 7 ጥቅምቲ ዳግማይ መጥቃዕትን ንዘለኣለም ዝዝከር ታሪኻዊ ውርደትን እዩ ብምባል ገሊፅዎሎም ሚኒስተር ጉዳያት ወፃኢ ፈረንሳ ብሶኒ ኣማሳዮ ኣብ ዘውፅኦ መግለፂ ብውሕሉል ቃላት ነቲ ቤት ፍርዲ ዘለዎ ድጋፍ ገሊጹ ሚኒስተር ጉዳያት ጀርመን ብወገኑ ንናጽነትን ኣሰራርሓን ዓለም ለኻዊ ቤት ፍርዲ ገበን ነኽብሮ ኢና እኳ እንተበለን ሓማስን እስራኤልን ማዕረግ ክሪኣ ከም ዘይብልን ግን ኣስፊሩሎም ሎሚ 24 ግንቦት 2024 ዙር ኣልጀርያ ናይ መወዳእታ ውድድሩ ከካይዱ ብጠቕላላ 10 መድረኻት ዘጠቓለለ ዙር ኣልጀርያ ብዕብየት ኮነ ተወዳዳርነቱ በድኸ ከም ዝኾነን ኣብ መበልሻሻይ መድረኽ ብመንገዲ ሜሮን ተሸመን ናይ ግዜ ብጫ ማልያ ዝመንጠለት ሃገራዊት ጋንታ ብሽክለታ ኤርትራ ንምዕቀባ ክሳዕ ትማል ተዋዲቓ ከም ዝኾነትን ሎሚ ድማ ሜሮን ብ30 ሰከንድ ጥራይ ተፈንቲቶ ዘሎ ኣልጀርያዊ ናሲም ሳይዲ ንምሕላው መብታ ኾን ክቃለስ ምዃኑን ንክለብ UCI ወኪሉ ዝመፀ ቻምፒዮን ኤርትራ 2023 ዓወት ኣማኑን ብ49 ትርኑዕ ነጥቢ ኣንበሳ ዓቐብ ኮይኑ ኣብዚ ናይ መወዳእታ ውድድሩ ከኣትዩ ዓወት ካልኣይ ኮይኑ ዝስዕቦ ዘሎ ኤርትራዊ ብ10 ነጥቢ ኣኽሊሉ ገብረ ሂወት ከም ዝኾነን ዘስግእ ድማ ከም ዘይብሉን ተገሊጹሎ ሚልክያስ እውን ክሳብ ካብ ካልኣይ ደረጃ ብ30 ሰከንድ ዝረሓቐ ንጻዕዳ ማልያ ክዋደቕላ ምዃኑ ተገሊጹሎም ንክለብ ሃገራዊት ጋንታ ብሽክለታ ኤርትራ ጽቡቕ ዕድል እንዳተመነና ነቲ ውድድር ፈጺሞም ዓወት ሒዞም ናብ ሃገሮም ክምለሱ ትምኒትና ንገልጽ ሚኒስተር ሶማሊላንድ ኢትዮጵያ ኣብ ሃርጌሳ ዝርከብ ቆንስላ ናብ ሙሉእ ኤምባሲ ዓብያት ኢሉ እቲ ሓበሬታ ንመጀመርያ ግዜ ብፕሬዚደንት ሶማሊላንድ ሙሳ ቢሂ ኣብዲ ኣብ ዝሓለፈ ሰሙን ቀዳም 18 ግንቦት ኣብ ዘስምዖ መደረ ዝተመሓላለፈ ኮይኑ ብምኽንያት መበል 33 ዓመት ጽምብል ሶማሊላንድ ካብ ሶማልያ ባዕላ ናጽነታ ዝገለጸትሉ እዋን ከም ዝኾነን ዛጊት ካብ መንግስቲ ኢትዮጵያ ምዕባይ ዘረጋግጽ ወግዓዊ መግለጺ ከም ዘየለን ይኹን እምበር ኣብ ዝሓለፈ ሰሙን ብፕሬዚደንት ኢትዮጵያ ሳህለወርቅ ዘውዴ ኣብ ወጀ ሓድሽ ዙር ሽመትን ፍሉያትን ሙሉእ ስልጣን ዘለዎም ኣምባሳደራትን ልኡኽ ኢትዮጵያ ኣብ ሃርጌሳ ደሊል ከድር ቡሽራ ኣብ ኣስማት ሓደስቲ ዝተመዘዙ ኣምባሳደራት ተኸቲቱ ከም ዝነበረ ይፍለጥ ደሊል ከድር ካብ ዝሓለፈ ዓመት መጋቢት ጀሚሩ ኣብ ሶማሊላንድ ልኡኽ ኢትዮጵያ ኮይኑ ኣገልጊሉ ብሓደ ጥሪ ኣብ መንጎ ኢትዮጵያን ሶማሊላንድን ዝተኸተመ ናይ ምርድዳእ ስምምዓት ሰዒቡ እታ ዛጊት ነብሳ ከም ሃገር ካብ እትፈልጣ 33 ዓመት ዝገበረት ሶማሊላንድ ኣብዚ እዋን እዚ ካብ ሪፐብሊካዊት ፌደራል ሶማልያ ብዙሕ
ሸቐጥ ይፍጠረላ ከም ዘሎን እቲ ተኸቲሙ ዘሎ መረደዳ እንተ ተፈጺሙ ለኻኺምና ክንጠፍኢና ኢሎም የግባዕብዑላ ከም ዘለዉ ይፍለጥ። ዝኸበርኩም ተኸታተልቲ ንሎሚ ሶሉስ ዝበናዮም ትሕሶ ዜናና ዝፈጺምና ኣለና። ንስለ ምክትታልኩም ብልቢ የመስግን። ሰላም